ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብና? መደብና ንጅምር ኣለና። መልሲ ኣብ መስመር ኩሉ ግዜ ቀዳም ኣብ ሰዓት እዚ፣ ከምኡውን ረቡዕ ድሕሪ ዜና ትግረ ናይ ምሸት ዝቐርብ መደብ እዩ። እዚ መደብ እዚ ብዘይካ ብኣገልግሎት ቴሌቪዥን ኤርትራ ቀጥታ ትከታተሉና ዘለኹም፣ ብመንገዲ ደንደን ሚድያ ኣብ ዩትዩብ እውን ቀጥታ ይፍኖ ምህላው እንዳሓበርና፣ ናብቲ ኣዳሊናዮ ዘለና ሕቶታት ክንሰግር ኢና። ድሮ ናይ ተዓዘብቲ ቴሌፎን መጺሕና ኣሎ። ሄሎ፣ መልሲ ኣብ መስመር። ሄሎ። መርሓባ። ኣየ፣ ከመይ ውዒሎም? ጽቡቕ፣ ከመይ ትውዕል? መን ክብል? እግዚኣብሔር ይመስገን። ተኸለ ገረዝግሄር ይበሃል። ተኸለ ካበይ? ካብ ሳዋ። ኣራይ ተኸለ፣ ትከታተላ ዲኻ እዛ መደብ? እወ። ጽቡቕ። እሞ ኣለዉ ድዮም ሓገዝቲ ዋላ ንበይንኻ ኢኻ ዘላ? ኣለዉ፣ ጀምዓ ኣለዉ። ጀምዓ ኣለዉ። ኣራይ ንኸይድ እሞ ክንጅምር ኢና። ብቐዳማይ ደረጃ ሕቶታት ቁጽሪ ክንደይ ክገብረልካ? ቁጽሪ ክንደይ ኢኻ ትመርጽ? ቁጽሪ ክንደይ? እወ። ቀዳማይ። ቁጽሪ 1። እወ፣ ቁጽሪ 1። እንዳ ቀዳማይ ክፍለ ሰራዊት ድያ? ኣይኮንኩን። ቤት ጽሕፈት እየ። ቤት ጽሕፈት እያ። ኣራይ ተኽለ። ቁጽሪ 1 ገይረ። ቁጽሪ 1 ጌርናልካ ኣለና። ደሓን ዲኻ? ህንጻታት ናይ ከመይ ኣለኻ? ደሓን ዶ? ጽቡቕ ኣለኹ። ሰላም፣ ሰላም። ኣረ፣ ኣረ። እዋ፣ ኣደ ኣሃዱ እያ፣ ኣነ እውን ሳዋ ምሳኹም ስለ ዝነበርኩ። እሞ ፈልጥ። ጽቡቕ። ንቐጽል እሞ፣ ብዛዕባ ህንጻታት ኣስመራ ደሓን ዲኻ? ከመይ ኣፍልጦ? ኣፍልጦ ብናይ ምንታይ? ህንጻታት ናይ ኣስመራ። ኣሃ፣ እወ፣ ጸገም የለን። ጸገም የለን። ንፍትን ኢና። ንፍትን ኢና። ንኺድ ናብታ ሕቶ። እታ ቴሌቪዥን ግን ኣትሕት ኣብላ ኢኻ፣ ጽቡቕ ጌርና ክንሰማማዕ መታን። ወይ እታ ቴሌፎን ሒዝካያ ውጻእ፣ ወይ ቴሌቪዥንካ ትሕቶ፣ ምኽንያቱ መቓልሕ ይገብር ኣሎ። ሓረ፣ ኣትሕታ ዶ? ትረኣየካ ኣላ ድያ እታ ሕቶ? ኦኬ። ትረኣየካ ኣላ ዶ እታ ሕቶ? ሕጂ መጺኣ ኣላ። ካብ ህንጻታት ኣስመራ ብምስሊ ነፋሪት እተሰርሐት ህንጻ ኣርት ዴኮ ጥቐስ። በቃ፣ ቀላል ሕቶ። እወ፣ ተረዲኣኒ ኣላ። ፊያት እያ፣ ፊያት ታሌሮ። ቅኑዕ መልሲ ረኺብካ ኣለኻ፣ ፊያት ታሌሮ። እወ። ተኽለ፣ ጽቡቕ። እወ። ፊያት ታሌሮ ኣብ ክንደይ ዓመተ ምህረት ሰሪሓ ትዝክራ ዲኻ? 1938። 38። እዋ፣ ብኣርኪቴክት ጁዜፔ ፔታዚ ዝበሃል እያ። ኣራይ፣ ስለዚ 110 ረኺብካ ኣለኻ። ስለዚ ትቕጽል ዲኻ? እወ። ኣራይ፣ ንቐጽል፣ ትቕጽል ተኾንካ ኣብ ካልኣይ ደረጃ ሓሊፍና ኣለና ማለት እዩ። ኣራይ፣ ሕጂ ኣራይ። ብቴሌቪዥን ትሰምዓኒ እንተሊኻ፣ ቁሩብ ይድንጉይ እንድዩ፣ ብቴሌፎን ተሰማዕካኒ ይሓይሽ። እወ። እዋ፣ ብሳትላይት ስለ ዝኾነ ክሳብ ናባኹም ዝበጽሕሲ ግዜ ውስድ ኣብል እዩ። እወ። ስለዚ ኣብ ካልኣይ ደረጃ ሕቶታት ንሰግር ኣለና። ቁጽሪ ክንደይ ይገብረልካ? ሓራይ። ሓራይ። ተኽለ? ኣዎ። ኣብ ካልኣይ ደረጃ ሕቶታት ኣለና እሞ ቁጽሪ ክንደይ ይገብረልካ? 4። ቁጽሪ 4። ሓራይ ተኽለ፣ 110 ኣለካ። ኣብዚኣ እንተተጋጊኻ እታ 110 ክትከስራ ኢኻ ማለት እዩ። እወ። ሕጂ እዚኣ ሓገዝ ተድልየካ ተኾይና፣ እታ ሕቶ ንኺድ ናብኣ ደሓን። ናብታ ሕቶ እሞ ንኺድ። ኣረ። ጥንታውያን ግብጻውያን ነጋውስ ማለት ገዛእቲ እንታይ ተባሂሎም ይጽውዑ ነይሮም? ጥንታውያን ግብጻውያን ነጋውስ ገዛእቲ እንታይ ተባሂሎም ይጽውዑ ነይሮም? ጥንታውያን ግብጻውያን። ኣጆኻ። ኣብ ናይ ፖለቲካ ትምህርቲ ገለስ ፈርዖናውያን ይበሃሉ ነይሮም። ፈርዖናውያን ይበሃሉ ነይሮም። ናብ መልሲ እስኪ ንርኣያ። ትረኣየካ ኣላ ድያ? እታ መልሲ ትረኣየካ ኣላ ድያ? እወ፣ እታ ቅንዕቲ መልሲ ረኺብካ ኣለኻ። ፈርዖናት እያ እታ ቅንዕቲ መልሲ። ኣነ ባዕልኻ ክትሪኣ ኢለ እታ መልሲ ተጸብየካ እሞ ቅኑዕ መልሲ ረኺብካ ኣለኻ። ሓራይ፣ ኦኬ። ኣራይ። ኦኬ። 330 በጺሕካ ኣለኻ። ቴሌቪዥን ምስምማዕ ትኸልኣና ኣላ ቁሩብ። እታ ቴሌቪዥን ተትትሕታ ጽቡቕ ነይሩ። ወይ ካብ ኣትሕታ ቁሩብ ብለካ። ወይ ውጽእ እንደበል ካብኣ። ካብኣ ውጻእ፣ ካብታ ቴሌቪዥን ዘላታ ቦታ ብቴሌፎን ስለ ትዛረበኒ ዘለኻ ርሕቕ በል ካብኦም። ሓራ፣ ሓራ። ትቕጽል ዲኻ ወላ ኣኽለካ? እወ፣ እወ፣ ክንቅጽል ኢና። ኣራይ፣ ንቐጽል። ኣብ ሳልሳይ ደረጃ ሕቶታት በጺሕና ኣለና። ሕጂ ኣብዚኣ ሳልሳይ ደረጃ ሕቶ ተተጋጊኻ 110 ኣለካ። ሓራ። ስለዚ ደሓን እዩ ማለት እዩ። ሳልሳይ ደረጃ ቁጽሪ ክንደይ ክገብረልካ ኣብ ሳልሳይ ደረጃ? ቁጽሪ 7። ቁጽሪ 7። እዘን ቁፅሪ ዳ እንታይ ኣዳሊኻየን ዝፀናሕካ ትመስል ተኽለ? እዋ፣ እንታይ ዳ ከምኡ እዩ እዚ ማለት እዞም ኣማኸርትስ ከምኡ እዮም ዝብለኑ። ኣራይ፣ ኣብ ጅባኻ ክንደይ ናቕፋ ኣለካ ሕጂ? ኣብ ጅባይ? ሒዝካ ኣለኻ ዲኻ? እወ። ተኽለ፣ ምሳይ እባ ተዛረብ፣ ተስግል ኣለኻ መስለኒ፣ ናብ ካልእ ባይ ትኺድ? ኣራይ፣ ኣለኹ። እሞ ኣነ ሓተካ ኣለኹ እኳ፣ እቲ ምዝርራብስ ናብቶም ብፆትካ ትኸይድ ኣለኻ መስለኒ። እወ። ሓራይ፣ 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 ንኺድ፣ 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 ናብታ ሕቶ ንኺድ። ደሓን መእተዊት እንድየ ክገብራ ሓሲበ ነይረ፣ ግን፣ ተረቢሽካ ኣለኻ መስለኒ። ኣይኮንኩን፣ ኣይተረበሽኩን። እወ፣ እሞ ምውሃድ እንዲኻ ኣቢኻ እንዳ፣ ንኺድ ናብታ ሕቶ። ባጤራ ናቕፋ መዓስ ዓመተ ምህረት ተዘርጊሑ? እቲ ዘረባይ እንዲኻ ትሰምዕ ዘለኻ፣ ደንጉ ይመጻካ ኣሎ። 1997። ወርሒ ክንደይ ነይሩ ትዝክሮ ዶ? ወርሒ 5። ወርሒ 5? ከም ኣላ ኣብታ ናቕፋ? እ? ኣብታ ናቕፋ ከም ኣላ ዘላ? እዋ፣ እቲ ዘረባኻ ደንጉ ይመጻካ ስለ ዘሎ። እዋ፣ በቃ ሓራይ ደሓን ናብታ መልሲ ንኺድ። እታ መልሲ ባዕልኻ ርኢኻ እታ መልስኻ ትረክብ ኢኻ ማለት እዩ። ሓራይ። በጺሓትካ ድያ እታ መልሲ? ትረኣይ ኣላ ድያ? ኣላ፣ ኣይመጸትን። ኣይመጸትን፣ ኣብ መንገዲ ኣላ። ኣበይ በጺሓ? ኬሩ? ዳርጋ ቀሪባ ኣላ ሕጂ። ቀሪባ ኣላ፣ ጽቡቕ። መጺኣ ኣላ። መጺኣ ኣላ። እሞ ከመይ እያ? ቅንዕቲ ድያ? ባጤራ ናቕፋ፣ እወ፣ ወርሒ 7 ዕለት 11። ወርሒ 11 ትብላ ኣላ፣ ዕለት ወርሒ 7። 11፣ 1997፣ ወርሒ 5 ኣይኮነትን። ኣብታ ሕቶይ ግን ዓመተ ምህረት ስለ ሓቲተካ ዝነበርኩ፣ ቅኑዕ መልሲ ረኺብካ ኣለኻ። እንኳዕ ሓጎሰኩም ማለት እዩ። ሙሉእኩም ኦኬ። 660። እረ። ኣራይ ተኽለ፣ የቐንየልና። የቐንየ- ነመስግነካ። ናብ ካልእ ደዋሊ ክንሰግር ኢና። ሃሎ፣ መርሓባ። መደብ መልሲ ኣብ መስመር። ሄሎ። ኣቤት። ደሓን ዶ? ከመይ ትውዕል? እግዚኣብሔር መን ክብል? ሜሮን ኣለም። ሜሮን ካበይ? ካብ መንደፈራ። ካብ መንደፈራ። ኣራይ። ከመይ ኣሎ መንደፈራን ከባቢኡን? ደሓን እዩ። ኣስመራ እኮ ቁሩብ ድብንብን ኢሉ ኣሎ። ኣብኦም ከመይ እዩ? ደሓን ድዩ? ኦ፣ ድብንብን ኢሉ ኣሎ ዋላ እዚ። ጽቡቕ። እሞ ዜና ኸኣ ነይራ እያ፣ ቁሩብ ካብዚ ጸያቕ ዓውዲ ምጥንቃቕ ትድሊ እያ ገለ ትብል ነይራ እሞኒ። ከመይ ኢኻ፣ ሓረስታይ ዲኻ ተማሃራይ? ኣይ፣ ተማሃራይ። ተማሃራይ ኢኻ። ሓራይ። ኦ። ሓራይ ሜሮን፣ ቁጽሪ ክንደይ ክገብረልካ ኣብ ቀዳማይ ደረጃ ሕቶታት? ሓራይ፣ ቁጽሪ 5 ኣላ? ቁጽሪ 5 ኣሎ። ሓራይ። ቁጽሪ ተባዕታይ ድዩ ኣንስታይ? ሓራይ፣ ቁጽሪ 5 እንዴ? ኣብ ምንታይ፣ ኣንስታይ ኣይመስለኒ። ኣንስታይ ኣይመስለኒ። ኣራይ እሞ ቁጽሪ 5 ገይረልካ ኣለኹ። ናብታ ሕቶ ንኺድ። ኣራይ። ባንዴራኣ ሙሉእ ቀጠልያ ኮይኑ፣ ጻዕዳ ጽሕፈትን ምስሊ ሴፍን ዘለዎ ኣየነይቲ ሃገር እያ? ኣየነይቲ ስዑዲ ሃገር? ዓረብ? ስዑዲ ዓረብ? ኣብኣ እንኮለኻ ኣንጭዕካያ ሰብኣይ። ቅኑዕ መልሲ ረኺብካ ኣለኻ። ኣረ። ከይጀመረት እኒኻ ደኣ እዚኣ ቦግ ኣቢልካያ ደኣ ሜሮን። ከመይ ጌርካ ፈሊጥካያ ደኣ ቀልጢፍካ? ኦ፣ ናይ ተምሃሮ ነገር ይመስለኒ፣ ፈልጣ ኢና። ናይ ተምሃሮ ነገር። ትመሃርዎ ማለት ድዩ እዚ ብዛዕባ ባንዴራ? ኣጋጣሚ እምበር በፍልጦ። በፍልጦ። ኣራይ ቅኑዕ መልሲ ረኺብካ ኣለኻ፣ ስዑዲ ዓረብ እዩ። ቅኑዕ ኣረ። መልሲ። ኣራይ ሜሮን ኣለም፣ ከመይ ኢኻ? ኦ፣ ንቐጽል። ንቐጽል። ኣራይ፣ ኦ። 110 ኣለካ። ኣብ ካልኣይ ደረጃ ሕቶታት ንኸይድ ኣለና። ቁጽሪ ክንደይ ይገብረልካ ኣብ ካልኣይ ደረጃ ሕቶ? ኣራይ፣ እሞ 5 ኣላ ድያ ዝኸ? እንታይ ደኣ ሕጂ ኣንስተይቲ ጌርካያ ደኣ? ኦ፣ ኣንስተይቲ ስለ ኣንስታይ ቀይርካያ ሕጂ። ቁጽሪ 5 ኣሎ ድዩ ኢልካ መሊስካ 5 ኣላ ድያ? ሓራይ። ኣራይ። ብዛዕባ ታሪኽ ገድሊ፣ ታሪኽ ህዝባዊ ግንባር ከመይ ኢኻ? ታሪኽ ብረታዊ ቃልሲ? ዋ፣ ደሓን እየ። ደሓን እየ። ኦ። ሓራይ እዚኣ፣ ምርጫ ስለ ዝኾነት ጥንቅቕ ኢልካ መልሳ። ሓራይ። ንኺድ በል ናብታ ሕቶ። ሓራይ። ኣብ እዋን ምዝላቕ 1978 ዝበዝሓ ታንክታት ጸላኢ ዝተሰልባሉ ወራር መበል ክንደይ ነይሩ? ሀ፣ ሻድሻይ ወራር፣ ለ፣ ካልኣይ ወራር፣ ሐ፣ ሻምናይ ወራር። እስከ ታሕቶ፣ ታሕቶ እስከ። ኣብ እዋን ምዝላቕ 1978 ዝበዝሓ ታንክታት ጸላኢ ዝተሰልባሉ ወራር መበል ክንደይ ነይሩ? ዝተሰለፋሉ? ዝተሰለፋሉ? ዝተሰልባሉ። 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 ወራር መበል ክንደይ ነይሩ? ሀ፣ ሻድሻይ ወራር፣ ለ፣ ካልኣይ ወራር፣ ሐ ሻምናይ ወራር። ሕጂ ዘክር እንተን ወራራት 78 ከኣ ረኣዮ። ስክሪን ስለ ዘይብልና እስከ ቹዝ ድገመልና። ክስልሰልኩም ካብ ግዜኹም እዩ። ኣብ እዋን ምዝላቕ 1978 ዝበዝሐ ታንክታት ጸላኢ ዝተሰልባሉ ወራር መበል ክንደይ ነይሩ? ሻድሻይ፣ ካልኣይ፣ ሻምናይ። ሰለስተ ምርጫ። እወ፣ ሰለስተ ምርጫ። ሻድሻይ፣ ካልኣይ፣ ሻምናይ። 78 እየ ዝብለካ ዘለኹ። ሓራይ፣ ሓራይ። ሓራይ፣ ካልኣይ። ካልኣይ ወራር? እወ። ርግጸኛ ዲኻ? ምርጫ ኢለካ እየ። እወ፣ ደሓን፣ እወ፣ ትኺድ። ትኺድ? እወ፣ ትኺድ። ቁኑዕ መልሲ ረኺብካ ኣለኻ። ሕጂ ንዝያዳ መብርሂ፣ ካልኣይ ወራር ኣብ ወርሒ ሕዳር 1978 ዝጀመረ ኮይኑ፣ ሰራዊት ህዝባዊ ግንባር ኣብ ዒላ በርዕድ ብዝገበሮ ጅግንነት 20 ታንክታት ጸላኢ መንዚዑ። እንዳዝለቐ እንከሎስ 20 ታንክታት ጸላኢ መንዚዑ ማለት እዩ። ስለዚ ኣዝዩ ዘሐብን ታሪኽ እዩ ማለት እዩ እዚ። ምኽንያቱ እንዳዝለቕካ እንከለኻስ ትሰልብ ከኣ በቲ ሓደ ወገን። ጽቡቕ። ሓራይ፣ ቅኑዕ መልሲ ረኺብካ ኣለኻ። ከመይ ኢኻ? 3:30 ኣለካ። ንቐጽል እሞ። እንተተጋጊኻ 110። ሓራይ። ንቐጽል? ሓራይ፣ ንቐጽል። ኣብ ሳልሳይ ደረጃ ሕቶታት ቁጽሪ ክንደይ ክገብረልካ ኣብ ሳልሳይ ደረጃ? ሓሙሽተ። ሓሙሽተ። ሓራይ፣ ቁጽሪ ሓሙሽተ ኣላ። ሃገራዊ መዝሙር ከመይ ኢኻ? ናይ ኤርትራ? ናይ ዝተፈላለያ ሃገራት እምበር። ናይ ኤርትራ? እዚኣ ሕጂ ሳልሳይ ደረጃ እንድያ። ናይ ኤርትራ ደኣ እሞ ትፈልጣ ኢኻ እምበር። ግድን እዩ እዚ ደኣ እሞ ናይ ኤርትራ ሃገራዊ መዝሙርና ደኣ እሞ ንኹላና ነጽኒዕና እንዲና። እታ ሕቶ ግን እንታይ እያ ትብል ዘላ መስለካ? ንኺድ ናብታ ሕቶ እሞ ክትሪኣ። ዝነውሐ ሃገራዊ መዝሙር ዘለዋ ሃገር መን እያ? ኣብ ጋዜጣ ነይራ፣ እወ። ኣብ ጋዜጣ ነይራ። ኣህጉር እስከ ነይራ። ኣህጉር እስከ። ዝነውሐ ሃገራዊ መዝሙር ዘለዋ ሃገር መን እያ? ኣህጉር፣ ኣበየናይ ኣህጉር? ኣህጉር ትሕግዘና ትኽእል እያ? ሳልሳይ ደረጃ እኮ ኢኻ ዘለኻ። እወ፣ እሞ ኣህጉር እምበር ትሕግዘና። እንታይ እሞ ምርጫ ማለት ድዩ? ኖ፣ ኖ፣ ኣይኮነን። በዚ ኣበይ ክፍለ ዓለም ምዃኖም። ተነጊረካ ኣህጉር ክትወፅኣ ትኽእል ኢኻ? እወ፣ ምግማት፣ ክንግምት። ክትግምት። ኣብ ኤሮጳ። ኤሮጳ ምሽ? እወ፣ ኣየጥፋእካን እየ ዘለኹ። ናይ ብሓቂ እየ ነጊረካ። ሕራይ። ዩክሬን? ኣቤት? ዩክሬን? ዩክሬን? ዩክሬን ኣይኮነትን። እንታይ ደኣ ኣብፂሒካ ጥር ኢልካ ናብ ዩክሬን ዳ? ቱርኪ? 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 እስከ ኣረ፣ ግሪክ ከ? ወሞ ኮለል እኮ ኢኻ ትብል ዘለኻ። ቱርኪ ኢልካ፣ ግሪክ ኢልካ፣ መን ኢኻ ትብሎ ኢልካ፣ እዚኣ ዩክሬን ኢልካ። ኣብ ሓንቲ እየን ርገጽ። ግሪክ። ርግጸኛ ኢኻ? በቃ፣ ኣረ። ትኺድ በኣ? ኦ፣ ትኺድ። እስከ በል ነታ መልሲ ንርኣያ። ግሪክ፣ ቅኑዕ መልሲ ረኺብካ ኣለኻ። ተደጋጊፍካ እዩ ግን እዚ ኣበየናይ ኣህጉር ትርከብ ገለ እንዳበልካ እዚኣ ከም መቕሽሽ ሕሰባ፣ ሓቀይ ዶ? ኣቤት? ከም መቕሽሽ ኢና ሂብናካ ማለት እዩ፣ ኣህጉር ስለ ዝሓበርናካ። ንኣፍልጦኻ 158 መስመር ዝሓዘ እዩ እቲ ሃገራዊ መዝሙር ናይ ግሪክ። ኣረ፣ የቐንየልና። እሺ፣ ነመስግነካ ሜሮን ኣለም ካብ መንደፈራ። ሎሚ ተኻእልኩም ካብ ሳዋ 660 ወሲዶም ኣለዉ። መንደፈራ ኸኣ ሜሮን ምስ ጀማዓቱ ኸኣ 660 ወሲድኩም ኣለኹም። ሓራይ፣ ናብ ሳልሳይ ደዋሊ ክንሰግር ኢና። መልሲ ኣብ መስመር። ሄሎ። መልሲ መስመር። መልሲ መስመር ደዊልካ ኣለኻ። ሄሎ፣ ሰምዓካ ኣለኹ። ሄሎ። ሰላም። ከመይ? ደሓን ዶ? ሰላም ድዩ? ሰላም እዩ። ከመይ ኣለኻ? እግዚኣብሔር ይመስገን። መን ክብል? ዮናታን። ዮናታን፣ ካበይ ትብል ኣለኻ? ካብ ጢዖ። ጢዖ። ጢዖ እንታይ፣ ኣብ ምንታይ ቦታ ማለት እዩ ጢዖ? ደንካልያ። ወ ፈሊጠ ኣለኹ ደንካልያ ምዃኑ ደኣ። ማለት ሲ ኣበይ ኢኻ ትሰርሕ? ኩነታት? ተምሃራይ፣ ተምሃራይ። ተምሃራይ። ምስ ተምሃሮ ኢኻ ዘለኻ ኣብቲ ኣሕዳሪ ቤት ትምህርቲ ማለት ድዩ? እወ፣ እወ፣ ቦርዲን። ቦርዲን፣ ኣሕዳሪ ቤት ትምህርቲ ኣሎ ኣብ ጢዖ። እወ። ካበይ ቦታ መጺኻ ኣብኡ ትመሃር? ካብ ኣስመራ። ካብ ኣስመራ? እወ። ኦኬ። ጽቡቕ። እሞ ሰብ ጢዖ ኣለዋኻ ድዮም ሓገዝቲ ዋላ ንበይንኻ ኢኻ? ኣለውኒ። ኣለውኻ። ኣራይ፣ እሞ ንኺድ ናብ ቀዳማይ ደረጃ ሕቶ። ቁጽሪ 1ን 5ን ተሓቲተን እየን። ኣብተን ተሪፈን ዘለዋ ቁፅርታት ኣብአን ምረፅ። ቁፅሪ 4። ቁፅሪ 4። ተምሃራይ ክንደይ ክፍሊ ኢኻ ተምሃራይ? 10ይ። ኦራይት፣ 10ይ። እሞ ብዛዕባ ታሪክ ህዝቢ ኤርትራ ትፈልጥ ትኸውን ኢኻ፣ 10ይ ክፍሊ ትኸውን ከላ ትምልሳ ኢኻ። እዚኣ እወ። ቀላል ሕቶ እያ። ደሓን እየ፣ ፍትን እየ። ቴሌቪዥን ትከታተል ኣለኻ ዋላ ብቴሌፎን? እወ፣ እከታተለካ ኣለኹ፣ ግን ይድንጉየኒ ኣለዎ። እዋ፣ ከምኡ እዩ፣ ሳተላይት ስለ ዝመፅእ ይድንጉ እዩ እሱ። ናይቲ ባህርያዊ እዩ፣ ከም ቅቡል ውሰዶ። እወ፣ ሓረ። ንኸይድ በልና ኣብታ ሕቶ። ሓረ። ኣብ 1885 ካብ ትግራይ መፂኡ ንሓባብ ብምውራር ብዙሕ ህዝቢ ብጭካነ ዘህለቐ ወራሪ መን ይበሃል? ኣጆኻ ዮናታን ካብ ጢዖ። ሰምዓኒ ኣለኻ ዲኻ? ግዜ ትወስድ ኣለኻ። ራእሲ ኣሉላ። ራእሲ ኣሉላ፣ ቁኑዕ መልሲ ረኺብካ ኣለኻ። ብራቮ፣ ንፉዕ። ቁኑዕ መልሲ ረኺብካ። ራእሲ ኣሉላ እያ እታ ቅንዕቲ መልሲ። ኣብ 1985 ካብ ትግራይ መፂኡ ንሓባብ ብምውራር ብዙሕ ህዝቢ ብጭካነ ዘህለቐ ወራሪ ራእሲ ኣሉላ እዩ ማለት እዩ። ሕራይ፣ ንቐፅል ናብ ካልኣይ ደረጃ መስለኒ። ካብ ጢዖ ደው ኢልካስ ኣኽለኒ ትብልኒ ኢኻ እምበር። እወ፣ እወ። ሕራይ፣ እሞ ንቐፅል ናብ ካልኣይ ደረጃ ሕቶታት። ቁፅሪ ክንደይ ቁፅሪ ክገብር? 8። ቁፅሪ 8። ሕራይ፣ ቁፅሪ 8 ኣላ። እዚኣ ሕጂ፣ ቁሩብ ምሕሳብ ክተድልየካ እያ፣ ህውኽ ኢልካ ኣይትመልሳ ኢኻ። ሕራይ። ሕራይ። ንኺድ ናብታ ሕቶ። ኣኮን ወዲ ሓፍትን ኣብ ሓንቲ መዓልቲ ተወሊዶም። እዚ ዝኸውን ኣብ ከመይ ኩነት እዩ? ዋ። እስኪ ሕራይ፣ ኣኮን ወዲ ኣኮን ወዲ ሓፍትን ኣብ ሓንቲ መዓልቲ ተወሊዶም። እዚ ዝኸውን ኣብ ከመይ ኩነት እዩ? መራ ቀላል እያ እታ መልሲ እኳ። ምሕሳብ ጥራይ ኣቑርብ ተድልያ እምበር። እዋይ። ባዕሉ ንሱ እንዲ። ዋ፣ ፈትን እባ እሞ። ንሱ እዩ። መን እዩ ንሱ? እቲ ወዲ ሓፍቲ። እዋ። ኣኮ፣ ኣኮ። ኣኮን ወዲ ሓፍትን እብለካ ኣለኹ። እዋ። ኣብ ሓንቲ መዓልቲ ተወሊዶም። ኣኮን ወዲ ሓፍትን። ዝተውዕለላ። ንሱ ይኮነ እንዲ ኣኮ ወዲ ሓፍቲ። ኣኮን ወዲ ሓፍትን ብሓንሳእ ተወሊዶም ማለት ድዩ? እሞ ንገረና። የለዋ እንዴን ምሳኻ ደቂ ሄዋን፣ እሰን ከምዚ ዝያዳ ሓያላት እየን። ኣለዋ ደሓን እየን። እወ፣ ንስሕቃ ንሰምዐን ኣለና። ምሕልፈን ዶ ንዐን? እሞ ግዜ ረኽበካ ዮናታን? ሕራይ። ምኽንያቱ ሲ ዋላ ኣብ ምፍታን እውን የለኻን። ጠጠው ጠጠው ኮይና። ቁሩብ እስከ ኣንፈት ሃበኒ። ናበይ ገጽካ? ባዕላ እዚኣ እሞ እንፍት እንድያ፣ ዋላ ሓንቲ ደየድልያ ኣንፈት። ፍልጥቲ እያ እዚኣ ሲ። ያ። 20 ካልኢት ክበካ እየ። 20 ካልኢት እታ መልሲ ባዕላ ትመጽእ እያ። ኣይፈተንካን ከኣ፣ ዋላ ሓንቲ የለን። ከምዚ ኢልካ ተትታኾስ ነርካስ ገለ ምገበርና። ጀሚራ ኣላ፣ ግዜ ትቆጽር ኣላ። ኣጋጣሚ? ኣጋጣሚ? መልሲ ማለት ድዩ? ኦ፣ በጋጣሚ። በጋጣሚ? ኦ። ኣጋጣሚ ብሓንሳእ ተጠኒሶም። በጋጣሚ ብሓንሳእ ተጠኒሶም? ኦ። እታ መልሲ ትመጸካ ኣላ ድሕሪ ሓደ ካልኢት ማለት እዩ። ኣኺላ ኣላ እታ ግዜ እውን። እታ ቅንዕቲ መልሲ ኣደን ጓልን ብሓንሳብ ምስ ዝሓርሳ እያ። ወፂኻ ዲኻ ዮናታን? ኣራይ ገለ ጠወይ ካብታ ሞባይልካ መስለኒ። ሓራይ ኣደን ጓልን ብሓንሳብ ምስ ዝሓርሳ እያ እታ ቅንዕቲ መልሲ። ሓራይ ዮናታን ካብ ፀወታ እውን ወፂኻ ኣለኻ መስለኒ፣ መስመር ኣቋሪፅካ ኣሎ። ኣብ ጢዖ ስለቲ ምድዋልካ ነመስግን። ኣብ ቀጻሊ ደው ኢልካ ክትዕወት ተስፋ ንገብር። ስለዚ ዮናታን፣ ካብ ፀወታ ወፂኻ ኣለኻ፣ ነጥቢ ኣይረኸብካን። ሓራይ ናብ ካልእ ደዋሊ ቅድሚ ምስጋርና ከም ኩሉ ግዜ ንጠቕሶ ኣብ መደብ መልሲ ኣብ መስመር ብዘይካቲ ብኣካል ከምኡ እውን ቴሌፎን ብምድዋል እትህቡና ርእይቶታት ኣብ ዩቲዩብ እውን ቀጥታ ኣብ ዝፍንወሉ እዋን ከምኡ እውን ድሕሪ ኣብ ዩትዩብ ምውራዱ ነቲ ዝወሃበና ርእይቶታት ቀጻሊ ኢና ብተገዳስነት ነንብቦ። ብጣዕሚ ኢና ነመስግነኩም። እቲ ዝወሃብ ርእይቶታት ኣዝዩ ብዙሕ ስለ ዝኾነ ገለገለ ካብአን ዝመረጽናየን ርእይቶታት ክነካፍለኩም ኢና። እዮብ ገብረ ኪዳን፣ እንዳ ፈተኻዮ ትኸይድ ፕሮግራም እዩ፣ ቀጽልሉ፣ ቬሪ ኤዱኬሽናል፣ ቴንክ ዩ ኢልና ኣሎ። ነመስግነካ እዮብ። ከምኡ እውን ላሸት ይትባህ፣ ብዛዕባ ታሪኽ ገድሊ ከም ካሪክለም ኣብ ዓውዲ ትምህርቲ ካብ ኣዚለ ጀሚርካ እንዳዓበየ እንተዝኸይድ ናይ ምርሳዕ ሃጓፋት ኣይምተራእየን መስለኒ። ጽቡቕ ስራሕ ቀጽሎ ኢላህና ወይ ኢልና ኣሎ፣ ነመስግን። ሄቨን መኮንን፣ ሰላም፣ ኣምላኽ ምሳኹም ይኹን። ደቂ ኤረይ ሓላላት፣ እንኳዕ ብሰላም መጻእኩም። ንውሕ ኢላ እያ እታ ርእይቶ። ዝኾነ እዛ መደብ እዚኣ ክትቋረጽ የብላን፣ ኣጋጣሚ ረኺበያ። ኣይ ሆፕ ኔክስት ሳተርደይ፣ ሎሚ ማለት እዩ፣ ንሳተፍ ንኸውን። እዛ መደብ ክትቅጽልዋ ይላበወኩም ኢላህና ኣላ ምሕረት፣ ነመስግነኪ። ሃብተ ጊላይ እውን ከምኡ ናይ ሎ መልሲ መስመር ኢሉ ሰላምትኡ ኣብጺሕልና ኣሎ። ኣብቲ ካልእ ዝመጽሓና ርእይቶታት ምስ እንሰግር እውን ናስ ጄማ ዝብል ኣሎ። እንኳዕ ብደሓን መጻእኩም፣ መደብኩም ኩሉ ግዜ ጽቡቕ እዩ፣ ቀጽልዎ። ኣብ ስራሕኩምን ዓወትን ኣሳልጦን ንምነየልኩም ኢልና ኣሎ፣ ነመስግነካ። ዳዕሮ ሚድያ ክትውዳእ ዘይትፈትዋ መደብ፣ ብልቢ ኢና ንፈትወኩም ኢሉ። ማህደረ ላቭያ ክትከውን ትኽእል፣ ኤዲቪ፣ ቴንክ ዩ ቲቪ ኤረ ኢልና ኣሎ፣ ነመስግነካ። ተኽሊት ኣስመላስ እያ፣ ኣስመላሽ እያ ክትከውን ትኽእል። ሰላምን ጥዕናን ይምነየልኩም። መደብኩም ብጣዕሚ ጽቡቕ ኣሎ፣ ቀጽሎ፣ ኣዝዩ መሃርን ኣዘናጋዕን ኢላትና፣ ነመስግነካ ተኽሊት። ኣብ ካልእ ርእይቶ እውን፣ መርሓባ ቲቪ ኤረ፣ ሰላም ፍቕርን ምዕባለን ንዓኹም ንህዝቢ ኤርትራ፣ ኤርትራ ሃገርና፣ ሃገር ሓላላት ህዝቢ፣ ሃገረ ጀጋኑ፣ ኣምላኽ ምሳና እዩ ኢላ፣ ነመስግነኪ። ከምኡ እውን ፍረዝጊ ካሕሳይ፣ ጽቡቕ መደብ እዩ፣ ቀጽልዎ ኢልና ኣሎ። ሳብሪና ተስፋዬ፣ ጽቡቕ ስራሕ እዩ፣ ሃገርና ንፈቱ ኢና፣ ብጣዕሚ ኢና ነመስግነኩም፣ የቐንየልና ኢላህና ኣላ። ቀጥታዊ ትርጉም እየ ገይረያ፣ ብእንግሊሽ እያ ጽሒፋታ ዘላ ሳብሪና። ሺማይ ክብረኣብ ወይ ሹማይ ክብረኣብ፣ ክቡራት ጋዜጠኛታት፣ ክቡር ጋዜጠኛ ጴጥሮስ፣ በቲ ተቕርቦ ዘለኹም መደብ ብጣዕሚ ኢና ሕጉሳት፣ ብጣዕሚ ኢና መሃርቲ ኢና ኢሉ። እዚኣ ናይ ዝሓለፈት ሰሙን ኮመንት እያ። ከም ሎሚ ተረኛ ጴጥሮስ ስለ ዝነበረ። ሩታ ኪዳነ፣ መመሊስካ ትፍቶ መደብ እያ። ኣብ ስራሕኩም ኣሳልጦ፣ ኣብ ጥዕናኹም ምሉእ ክኸውን ድማ ንምነየልኩም ኢላህና ኣላ። ነመስግነኪ ርእይቶ። ናይ መወዳእታ ኮመንትስ እንተ ደኣ ሃልየን ናብአን ክንሰግር እሞ፣ ባና ገብረህይወት፣ ኣብ ህይወትኩም ዓወትን ኣሳልጦን ንምነየልኩም። ክቡራት ፍትዋት፣ መደብኩም መሳጥን መሃርን እዩ። ኩሉ ግዜና ንከታተሎ፣ ብፍላይ ኣብ ናይ ታሪኽ ሃገርና መራ እዩ ዝምስጠና። ዝበለ ጥዕና ንምነየልኩም። ነዞም ኣብ ደገ ዘለና ምእታው ኣቢና፣ ዕድል ዶ ክትህቡና ምኽኣልኩም ኢላና ኣላ ባና ገብረህይወት። ንሳ ከም ዕድልካ እያ ደዊልካ መስመር ተረኺብካ ምእታው እያ። ካብ ውሽጥን ካብ ደገን ኣይንብልና፣ ኩሉ ንዝድውለልና ሰብ መስመር ተረኺቡ ተቐቢልና ነእንግድ ኢና ማለት እዩ። ኤፍ ተስፋ ብርሃን፣ ሰላም ኤሪ ቲቪ፣ ነዞም ኣብ ደገ ዘለና ከመይ፣ ነዞም ኣብ ደገ ዘለና ከ ይምልከተና ዶ? ክትምልሱለይ ብትሕትና ይሓትት። So I miss you my country ኢሉ ኣሎ። ተስፋ ብርሃን፣ እዛ መደብ እዚኣ ካብ ውሽጥን ካብ ደገን ኣይንብለና ኢና፣ ኩሉ ደዋሊ ኢና ተቐቢልና ንእንግድ። ካብ ደገ እውን እቲ ቁጽሪ ቴሌፎን ኩሉ ግዜ ሕጂ እውን ኣብ ታሕቲ ይሓልፍ ኣሎ፣ 12 24 74 እንተደዊልኩም ክንቅበለኩም ድልዋት ኢና። ከም ኩሉ ግዜ ንጠቕሶ ግን ኣዝዩ ጻዕቂ ስለ ዘሎ መስመር ዝረኽብዎ ድማ ብጣዕሚ ውሑዳት እዮም። መላይን ህዝቢ እዩ ዝድውል፣ ካብኡ ከዓ ኣብቲ መስመር ክኣትዉ ዝኽእሉ ውሽጢ 40 ደቂቕ ኣዝዮም ውሑዳት ስለ ዝኾኑ፣ ከም ቅቡል ጌርካ ውሰዶ። ተዘይረኺብካ መስመር ቀጻሊ ምፍታን ጥራይ እዩ እቲ ዘሎ ኣማራጺ። ስለዚ ጽቡቕ ርእይቶታት እዩ፣ ኣዚና ኢና ነመስግነኩም። ናብቲ ውድድርና ክንምለስ ኢና። ከምኡ እውን ብቀጥታ ኣብዚ ሰዓት እዚ ብዩትዩብ ትከታተሉና ዘለኹምን ርእይቶታትኩም ኢና ነመስግን። ናብ ውድድርና ክንሰግር ደዋሊ ኣብ መስመር ኣለና። ሄሎ፣ መርሓባ፣ መደብ መልሲ ኣብ መስመር፣ መን ክብል? ማርታ። መርሓባ ማርታ፣ ካበይ ትድውሊ ኣለኺ? ካብ ኣስመራ። ካብ ኣስመራ፣ ሕራይ። ኦኬ። ጽቡቕ ማርታ። ክሳብ ሕጂ ደቂ ተባዕትዮ እዮም ጸኒሖም፣ ቀዳመይቲ ጓል ኣንስተይቲ ናይ ሎሚ ደዋሊት ኢኺ ማርታ። ሄሎ። ሕራይ ንቐጽል። ቁጽሪ ክንደይ ክገብረልኪ ኣብ ቀዳማይ ደረጃ ሕቶታት? ቁጽሪ 5። ቁጽሪ 5 ከይዳ እያ ተሓቲታ እያ። ኦኬ፣ 2። ቁጽሪ 2። ሕራይ ንኺድ ናብቲ ሕቶ። ምርጫ እያ፣ ጥንቅቕ ኢልኪ መልስያ። ሕራይ። ብሬክተር ዝዕቀን ተፈጥሮኣዊ ሓደጋ እንታይ ይበሃል? ሀ ባርዕ መሮር፣ ለ ዕልቕልቕ፣ ሐ ምንቅጥቃጥ ምድሪ፣ መ ህቦብላ። ምንቅጥቃጥ ምድሪ። ቅኑዕ መልሲ፣ ምንቅጥቃጥ ምድሪ። ሐ፣ ቅኑዕ መልሲ፣ ምንቅጥቃጥ ምድሪ እያ። ምሳይ ኣለኺ ዲኺ? እዋ። ሓራይ፣ 110። ትቕጽል ዲኺ? እዋ። ሓራይ፣ ንቐጽል ናብ ካልኣይ ደረጃ ሕቶታት ክቕጽል ኢላ ኣላ ማርታ። ኣብ ካልኣይ ደረጃ ሕቶታት፣ ብዘይካ ቁጽሪ 4ን 5ን 8ን ካልኦት ኣለዋኺ? 3። 3። ሓራይ፣ ናብ ቁጽሪ 3 ክንሰግር ኢና። ሓራይ፣ ንኺድ ናብቲ ሕቶ። ንብሉጻት ገረብቲ ወይ ኣልማዕቲ ዞባ ዝወሃብ ሽልማት እንታይ ተባሂሉ ይጽዋዕ? ሕቶ ክትደግመለይ? ንብሉጻት ገረብቲ ወይ ኣልማዕቲ ዞባ ዝወሃብ ሽልማት እንታይ ይበሃል ወይ እንታይ ተባሂሉ ይጽዋዕ? ምርጫ ህልዋ ድኹ? ካልኣይ ደረጃ እንድያ የብላን ኣጋጣሚ። እታ ሕቶ ኸኣ ደሓን እያ። ከባድሲ ኣይኮነትን ኢልና ኢና ኣብ ካልኣይ ደረጃ ጌርናያ። ምኽንያቱስ ንብሉጻት ገረብቲ ወይ ኣልማዕቲ ዞባ ዝወሃብ ሽልማት ቀጻሊ መጺኡ እዩ ማዕከናት ዜና። ስለዚ እቲ ሽልማት ንብሉጻት ገረብቲ ዝወሃብ ተረዲኣትኪ ኣላ ኢላ እታ ሕቶ? እወ፣ ንገረብቲ። እዋ። ወይ ከዓ ኣልማዕቲ ማለት እዩ። ኣልማዕቲ፣ እወ። እዋ። ኣጆኺ ማርታ። ሽልማት። ሓገዝቲ ኣለዉ ድዮም? እወ፣ ግን ኣይፈለጥዋን። ኣይፈለጥዋን። ኣጆኺ፣ ፈትንላ እምበር። ቁሩብ ሃሰስ በል እስኪ ኣብቲ ዝቐርብ፣ ኣብ መደባትና፣ መደባት ናይ ድምፂ ሓፋሽ ይኹን ኣብ ዜና ኣብ ገለ መፅእ እዩ። ንብሉጻት ገረብቲ ወይ ኣልማዕቲ ዝተዋህበ ምሳሌ ሽልማት ትበሃል እያ። ሕልፍ ኢለ ኣለኹ። ስለዚ ኣጆኺ። እሞ ምረጽ ገለ ክትገብረልና ፍቀድ ዲኹም? ደይብላ እንድያ ኮይና እሞ ምረጽ ባዕለይ ክገብረላ። የብላን ምረጽ። እንታይ ይበሃል? ድማ? ካበይ መጺኡ እቲ ከምኡ ድብል ዘሎ ሰብ? እዋ። እንዴ? እዞም ሓቲቶም እዮም ኣምጺኦማ። ሓቲቶም ኣምጺኦማ። ቀልጢፎም ረድኤት ገይሮም ምልክታ ግዜ ከይኣኸለት ኮላ። ቅኑዕ መልሲ ረኺብኪ ኣለኺ። ቅኑዕ መልሲ። ሽልማት ድማ እዩ ዝበሃል። ኣለዋ ዲኺ ምሳይ? እዋ፣ እዋ። እሞ ረኺብኪ ዲኺ መልሲ? ኣይመለስክን። እዋ። እዋ፣ ንኹሉ ዲኺ እዎ ትብልኒ? የለኽን ምሳይ እኮ። ኣቤት፣ እንታይ ኢልካኒ? ሰማዕኩኻን። ኣይሰማዕክንን። መሊስኪ ዲኺ መለስክን? እዋ፣ መሊሳ፣ ተመሊሳ እምበር ዝያዳ። ተመሊሳ፣ ሓራይ፣ እሺ። እሞ ወደሓን ሓገዝ እንድዩ፣ ቁልጡፍ ሓገዝ ገይረልኪ፣ ካብ ደገ እዩ መጺኡ፣ ተወርዋሪ ሓይሊ እዩ፣ ዝስንበይኒ እዩ። እምበር ኣይፈለጥክን ነይርኪ ንስኺ። ሓራይ፣ እሞ ንኸይድ ናብ ሳልሳይ ደረጃ ትቕጽል ዲኺ ወላ ኣኽለኪ በዘን 3:30? ሓራይ፣ ትቕጽል እየ። ሓራይ፣ ንኹሉ ኢኺ ሓራይ ትብሊ። ትቕጽሊ፣ ሓራይ፣ ኣኽለኪ ዶ? ሓራይ፣ እሞ። ልብኺ ምሳይ የለን፣ ምስቶም ድሕግዙኺ እዩ ዘሎ። እሶም እዮም መስለኒ ናትኪ ዲናሞ፣ እሶም እዮም ደንቀሳቕሱኺ ዘለዉ፣ ማርታ። እዋ፣ ሕጂ እንዳልቸ መጽያ፣ ሕጂ ኢና ንሪኦ ዘለና ኣብ ቴሌቪዥን። ድምፂ ጥራይ ክስማዕ ካበይ ከባቢ ዲኺ ደዊልኪ ዘለኺ? ገዛ ባንዳ። ገዛ ባንዳ። ሕጂ ትርእይኒ ኣለኺ ማለት እዩ። እዋ፣ ሕጂ ስርእየካ ኣለኹ። እሞ ንቐጽል ዶ? ሓራይ። ሓራይ። ንቐጽል። ሓራይ ማርታ። ኣብ ሳልሳይ ደረጃ ቁጽሪ ክንደይ? ቁጽሪ 2 ትኸይድ ድሓን። ቁጽሪ 2። ሕጂ ግን ልቢ ወዲቕኪ ንዓይ ስምዕኒ። በቃ፣ ሓራይ። ሓራይ። ኣበይ ኮይነ ዝዛረበኪ ኣለኹ? ዘለኹዎ ቦታ? እዋ፣ ንዓኻስ ኣይረኣየካን እየ ዘለኹ፣ እቲ ቁጽሪ እቲ ታሽሙ ጥራይ ንረአ ዘሎ። ኖ፣ ኖ። ኣበየናይ ቦታ ኮይነ ዝዛረብ ዘለኹ ሕጂ? እዚ መልእኽቲ፣ እዚ መደብ ዝመርሖ ዘለኹ ካብ እንዳ ዜና። እንዳ ዜና። እንታይ ድበሃል እቲ ቦታ? ፎርቶ። ፎርቶ። ንኺድ በለኒ። እዚ ልክዕ ምስኣ ትተኣሳሰር ሕቶ እያ። ደሓን እያ እታ ሕቶ። ሚኒስትሪ ዜና ተደኪኑሉ ዘሎ ቦታ ቅድም ፎርቶ ባልዳሴራ ተባሂሉ ይጽዋዕ ነይሩ። ኦኬ። ባልዳሴራ መን እዩ? እዋይ፣ ሽም ናይ ጥልያን እያ ትመስል ዘላ። እዋ፣ ባዕሉ እቲ ፎርቶስ ደይ ብጥልያን እዩ። እዋ። ሕጂ እዚ ባልዳሴራ ሲ መን እዩ? ወዲ መን እዩ ይበልክኹን፣ መን እዩ? እንታይ ገባሪ እዩ? ታሪኹ ብዛዕባኡ ኣብ ትፈልጢ ዲኺ? ታሪኽ ህዝቢ ኤርትራ እንተ ደኣ ኣንቢብኪ ኮንኪ እዚኣ መልሲ ኣላ። መስራቲ ናይዚ ናይ ሚኒስትሪ ዜና ገለ መለ ዶ ኸውን? መስራቲ ሚኒስትሪ ዜና? እወ፣ ማለት እቲ ጀማሪ ገለ ወይ ዘተኣታተዎ ገለ። ኣይፋሉን፣ ኣይፋሉን። ሚኒስትሪ ዜና ብኤርትራውያን እያ ተጀሚራ፣ ብኤርትራውያን ከኣ ትቕጽል ዘላ። ኢድ ናይ ጥልያን የብላ፣ ዋላ ናይ ካልእ ዝኾነ የብላ። ኣብ ከይትሸኽዕ እዚኣ። ኢጣልያዊ ጀነራል? ኢጣልያዊ ጀነራል ድዩ? እወ። ሽዑ ኸ? እዋ፣ ኢጣልያዊ ጀነራል ማለት ኢጣልያዊ ጀነራል ዝነበረ ብዛ ዓዲ ኸውን። እዋ፣ እሱ ደኣ እዎ ጀነራል እውን ነይሩ እንድዩ ስልጣኑ። ጀነራል ባልዳሴራ፣ ኣንቶኔሊ ባልዳሴራ እዩ ዝበሃል እቲ ሙሉእ ማዕርጉ። ግን እንታይ ገባሪ እዩ? ታሪኹስ እንታይ እዩ? ወይ፣ ግን ጀነራል ነይሩ። እዋ፣ ባልዳሴራ ደኣ እዎ ጀነራል። ክሳብ ብሽማ ብኡ እውን ነጊረኪ እኮ እየ። እዋ። ጀነራል ኣንቶኔሊ ባልዳሴራ እዩ ዝበሃል። ኣንቶኔሊ ባልዳሴራ፣ ባልደሴራ። ጥልያን ከይሰምዑና ነበላሽዎ ኣለና መስለኒ እዚ ስሞም። ጸገም የለን ደሓን። እዋ፣ ደሓን እዩ። ከምዚ ንሕና እውን ስም ኣይክእልዎን እንድዮም፣ ንሕና ከይንኽእሎ ኢና እቲ ናቶም ኣደማምጻ። እሞ እንታይ ንግበር? እዋ፣ ፍርቃስ መሊሳ ክኸውን ሆፕፍሊ። እሞ እንታይ፣ እታ ካርዲ ቆሪጸ ክበኪ ይክእልን እየ፣ ሙሉእ መልሲ ክትብኒ ዘለኪ። እዋ፣ ሓንሳብ ዕድል ዶ ክትበኒ? እዋ፣ ብግዜ ዶ ክንሕዛ እሞ? ብግዜ ክንሕዛ። ግዜ ብዙሕ ሂበኪ ኣለኹ፣ ማርታ። ጀነራል ኢጣልያ። እዋ፣ እዚኣስ እንድዒ ዝመለስኳ ኮይኑ ይስምዓኒ ኣሎ። ኖ፣ ኖ፣ ባልዳሴራስ ካልእ እዩ ታሪኹ። ኣይመስለንን። ኣመሓዳሪ ናይ ኣስመራ ዝነበረ ኸውን? ናይ ኣስመራ ድዩ ነይሩ? ዋላ ናይ ኤርትራ? ናይ ምንታይ እዩ? እዋ፣ ወይ ደሓን ናይ ኤርትራ ወይ ናይ ኣስመራ? ኣብኣ፣ ካብ ክልቲኤን። ናይ ኤርትራ። ናይ ኤርትራ ወይ ናይ ኣስመራ ባይቲ ሓዋውሲ። ሕራይ፣ ናይ ኤርትራ። ክንደይ ዓመተ ምህረት ኮን ይኸውን? እናጽበብኩልኪ ዶ መጽየ? እዋ፣ ሕጂ ዝተሓቶ እንዳኽበድክያ ትኸይድ ከ ኣለኻ። ሚኒስትሪ ዜና ተደኪኑ ዘሎ ቦታ፣ ቀደም ፎርቶ ባልዳሴራ ተባሂሉ ይጽዋዕ ነይሩ። ባልዳሴራ መን እዩ ኢለኪ። እታ መልሲ እሞ ረኣያ ሽዑ፣ ይግባኣኪ ድዩ ይግባኣክን እቲ ብልጫ ከኣ ባዕልኺ ክትውስኒ ኢኺ ማለት እዩ። ከይተሰኻኸፍና። ኣብ 1980 ጣልያን ኤርትራ ግዝኣታ ምዃና ምስ ኣወጀት ዝተሾመ ቀዳማይ ኣመሓዳሪ ኤርትራ እዩ። ምሉእ ስሙ ድማ ጀነራል ኣንቶኔሊ ባልዳሴራ ይበሃል። እሞ ጀነራል ምዃኑ መሊሰ ኣለኹ። እንደገና ኸዓ ኣመሓዳሪ ምዃኑ ናይ ኤርትራ ኸዓ መሊሰ ኣለኹ መስለኒ። ስለዚ ትምጉቲ ኣለኺ ማለት እዩ። 3:35። ቁኑዕ መልሲ ረኺብኪ ኣለኺ ማርታ። ኦኬ። ምሉእ መልሲ። ሓራይ፣ እሺ፣ ነመስግነኪ። ሓራይ። ሓራይ። ሓራይ፣ የቐንየልና። 660 ወሲድኪ ኣለኺ ማለት እዩ። ኣዚና ኢና ነመስግነኪ፣ የቐንየልና። ናብ ካልእ ደዋሊ ክንከይድ ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ከመይ ውዒልና? ሰላማት፣ መን ክብል? ምስግና ጎይትኦም። ካበይ ትድውል ኣለኻ? ካብ መንደፈራ። መንደፈራ፣ ሓራይ። ሰብ መንደፈራ ካልኣይ ዝኣቱ ዘሎ እዚ ካልኣይካ። ኦኬ። ካልኣይ ሰብ ኢኻ ኣብ መንደፈራ ትኣቱ ዘለኻ። ኣዎ። ሓራይ፣ ንኺድ እሞ ናብተን ሕቶታት ተሪፈን ዘለዋ ሰለስተን ሽዱሽተን፣ ካብ 6 ክሳብ 10 ማለት እዩ። ሰለስተ። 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 ሓራይ፣ ምስግና፣ ንኺድ ናብታ ሕቶ። ኣብ ግዜ ወራር ደርግ እቲ ናይ መጠረሽታ ወራር መበል ክንደይ ነይሩ? ብምንታይ ቅጽል ስምከ ይፍለጥ? ሻምናይ ባሕሪ ነጋሽ ተባሂሉ ይጽዋዕ። ቅኑዕ መልሲ። ከየተንፈስካ መሊስካ። ብራቮ፣ ቅኑዕ መልሲ ረኺብካ ኣለኻ። ሕራይ፣ ኣለውኻ ማለት እዩ። ሻምናይ ወራር ገለ ባሕሪ ነጋሽ ዝፈልጡ እምበር፣ ንእሽተይ ኢኻ ትመስል ብድምጽኻሲ። እወ፣ ደሓን እየ፣ ወላ እናን ክፈልጦ ኣለዎ ኢና። ትፈልጦ ኢኻ? እወ። ጽቡቕ። ኣበይ፣ ኣብ ከመይ ኣጋጣሚ ፈሊጥካ ከምዚ ዓይነት ታሪኽ ንኣብነት? ኣብ ልዕሊ ስድራና ተጋደልቲ እኒኦ፣ ዋላ ኣብ ቴሌቪዥን ገላ ዝኾነ ኻስ ይስማዕ እዩ፣ ማለት እዩ። ደሓን እዩ። ኣብ ገዛ ትዕልሉ ዶ ብዛዕባ ከምኡ? ይዕልሉኹም ዶ ወለዲ? እወ፣ ደሓን እዮም፣ ይዕልሉ እዮም። ደሓን እዮም እንተኾይና ብዙሕ የብላን ማለት እዩ። ደሓን እዮም፣ ይዕልሉ እዮም። ሓራይ፣ ሻምናይ ወራር እዩ። ወፍሪ ባሕሪ ነጋሽ ብዝብል ቅጽል ከኣ እዩ ዝፍለጥ ማለት እዩ። ሓራይ፣ ንቐጽል ናብ ካልኣይ ደረጃ ሕቶታት ሓቀይ? 110፣ እዚኣስ ቀልጢፍካ ሸረር ኣቢልካያ እሞ ወዲኤልካ ባዕለይ ከም ትቕጽል። ሓራይ፣ ንቐጽል። ቁጽሪ 3 ባረ? ቁጽሪ 3 ከይዳ እያ። ኣብ ካልኣይ ደረጃ ሕቶታት ቁጽሪ 3 ተሓቲታ እያ። ኣርባዕተ ተሓቲታ፣ ሓሙሽተ ተሓቲታ። ቁጽሪ 2። ቁጽሪ 2። ሓራይ። ንኺድ ናብታ ሕቶ። ብመንጽር ዕምሪ ደቂ ሰብ፣ ብመንጽር ዕምሪ ደቂ ሰብ ደቂ ተባዕትዮ ዶ ዋላ ደቂ ኣንስትዮ ዝነውሐ ዕድመ ይነብሩ? ደቂ ኣንስትዮ። ብኽንደይ ዓመት? ብኽንደይ ዓመት? እወ። ዓም ብገምጋም ወላ ትወለጆ። እምባ። ኣጆ፣ ኣብታ ደቂ ኣንስትዮ እኮ ረኺብካ ኣለኻ እኮ መልሲ። ደቂ ኣንስትዮ፣ እዎ። እወ፣ ብኽንደይ ዓመት? ማለት ሕጂ እቲ ፍልልይ ኣብ መንጎኦም ዘሎ ማለት እዩ? እወ። ብኽንደይ ዓመት ተኢለካስ፣ እታ ፍልልይ ኣብ መንጎ ዘላስ 8 ዓመት ገለ? 8 ዓመት ገለ? በዚሑ ድዩ ውሒዱ 8? በዚሑ ዶ? ቁሩብ ተጉዲልካ። 5። 5። ደሓን ብገምጋም እንድዩ። 8 ኢልካ ኣለኻ፣ 5 መንጎ ተቐርቂርካ ኣለኻ። እታ መልሲ እሞ ንርኣያ፣ እታ ቅንዕቲ መልሲ፣ ጽቡቕ ኣለኻ፣ ብደቂ ኣንስትዮ እዩ ብገምጋም። እሱ ኸኣ ብኽንደይ እዩ? ብ7 ዓመት እዩ። ንስኻ 8 ኢልካ፣ እቲ ኸኣ 5 ኢልካ። ስለዚ ደሓን ክሓስበልካ እየ ቅኑዕ መልሲ። ተዓዊትካ ኣለኻ። እሺ። ምስግና 330 ኣለካ። ኣዎ። ኣየውሓስካየንን ኣለኻ ነዘን 330 ገና። ተቕጽል ዲኻ? ተቐጺልካ? ኣዎ፣ ኣይክትውሕሰንን ኢኻ። ይኣኽለኒ እንተልካ ውሒስካየን ኢኻ። ኖ፣ ኖ፣ ንቀጽል ኢና። ንቐጽል። ኣራይ፣ እሺ። ኣራይ ንቐጽል ናብ ሳልሳይ ደረጃ ማለት እዩ። ሳልሰይቲ ላ፣ ቁጽሪ 3? እንታይ እዛ ቁጽሪ 3 ፈቲኻያ ሜትካ? ኣዎ፣ ቁጽሪ 3 ይፈቱ ኣነ። ኣሃ፣ ኮሚዲ ሽምካ ብክላስ ኮይኑ? ኖ። ቁጽርኻ ቁጽሪ 3 ድዩ ኮይኑ? ኤም ከኣ ክኸውን ኣይክእልን። ዕለተ ትውልደይ ከኣ ስለ ዝኾነት። ዕለተ ትውልድኻ፣ ሓራይ፣ ጽቡቕ። ቁጽሪ 3። ተማሃራይ ኢኻ ኢልካኒ ምሽ? ኣዎ፣ ተማሃራይ ኮሌጅ። ተማሃራይ ኮሌጅ። ኣበየናይ ኮሌጅ? ማይ ነፍሒ፣ ኢንጂነሪንግ፣ ካልኣይ ዓመት። ካልኣይ ዓመት ኢንጂነሪንግ። ራብዓይ። ራብዓይ። ኣብ ኢንጂነሪንግ ብብዝሒ ትጥቀሙ ኢኹም ካልኩሌተር ምሽ? እወ፣ ንጥቀም ኢና። ኣገዳሲ እዩ ነቲ ትምህርትኹም። እወ። ኣራይ፣ ኣብ ካልኩሌተር ኩላ ትፈልጣ ዲኻ? ይፍትን፣ ፈልጣ ኾን እያ፣ ዳርጋ። ንኺድ በል፣ ምሳይ እያ ትተኣሳሰር እታ ሕቶ። ኣብ ካልኩሌተር AC ዝብል መልጎም ወይ ከዓ ቦቶም ዘርዝሮ። AC። AC ምሽ ኣላ? በዚ ናይ ሕጂ ዝመሃርዎ ዘሎ ተኾይኑ ኣይ እያ ክትከውን እቲኣ፣ እታ C ከዓ ካ እያ መስለኒ። ብዝኾነ፣ AC C፣ እተን ኣብኣ ዘለዋ መልጎም ወይ ከዓ ቦቶም ዘርዝረን እንታይ ማለት እዩ? መጥፊት እንድያ እታ ሽማ? ኣብ ካልኩሌተር ምሽ ኣላ ኸማ? እዋ። ተማሃራይ ኢንጂነሪንግ ተኾንካ እዚኣ ስትምልሳ ጥራይ እዩ ዘለካ። ምኽንያቱስ ትጥቀሙላ እዮም ኣብ ካልኩሌተር ብዙሕ መስለኒ ኢንጂነሪንግ። እዋ፣ ንጥቀመላ ኢና ስለ። ሕጂ ኩሉ ግዜስ ንምንታይ ዲኹም ትገብሩ? እታ AC ንምንታይ ኢኻ ትጥውቓ? እሱ መጥፊ፣ እቲ ታሽሙ ትገብሮ፣ ክሊር ትገብሮ። እሞ እንታይ ማለት እዩ ሕጂ እታ AC? ኣጆኻ፣ ኣጆኻ። ኣልተርኔቲቭ ክሊር ዶ? ኣልተርናቲቭ? ክሊር። ኣማራጺ ንምጽራይ ኣይትኸውን። ንምጽራይ። ኣማራጺ ዳ ከመይ ጌራ ትኸውን እሞ? ኦኬ። ኣማራጺ ተዝኸውን ኦል ክሊር፣ ኦል ክሊር። ርግጸኛ ኢኻ? ኦል ክሊር። ተዓወት፣ ቅኑዕ መልሲ ረኺብካ ኣለኻ፣ ኣንበሳ። ቅኑዕ መልሲ ረኺብካ ኣለኻ። ኦል ክሊር። ካልእ ሰብ እዩ ረኺብዋ መስለኒ፣ ንስኻ ኣይኮንካን። ኣብዚኣ ጸኒሓ። ሓጊዝካ ጽቡቕ ኮይኑ፣ ምኽንያቱስ እቲኣ ንስኻ ኣማራጺ ኢኻ ኢልካ፣ እዚኣ ግን ኦል ክሊር እያ እታ ቅንዕቲ መልሲ። እንኳዕ ሓጎሰካ ምስግና። ሎም መዓልቲ ተኻኣልኩምን ኩልኹም ደወልቲ፣ እዚ ካርድታት ቆሽሚርኩም ኢኹም፣ ኩሉ ተወዲኡ ዝገደፍኩምሉ ምልኩም። ዝበዝሕ ሰብ ኩሉ 660 እዩ ወሲዱ። ስለዚ ናይ መጨረሻ ደዋሊ ኢኻ ምስግና፣ ስለ ምዕዋትካ እንኳዕ ሓጎሰካ ንዓኻን እቶም ብጾትካ ምሳኻ ዘለውን። ሰላም መዓልቲ። ዝኸበርኩም ተኸታተልቲ መደብና፣ ሎሚ ኣዳሊናዮ ዝነበርና መደብ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም?